ንስኻ ጉድለት ፈፂመ ኢልካ ተቕርቦም ነብስታት ብወገን ይኮን ጉድለት ኣይቆጥሮም ጉድለትካ ኣይገበረት ንስኻ ቦታኻ የለኻ ንዕቁባይ ተፍቅዶ ንርዓደም ተፍቅዶ ንኣይ እውን ተፍቅደኒ እቲ ዝድለ ስራሕ ኣሳልጣ መፅያ ዙይ ስራሕካ ኣሳልጣ መፅያ እንታይ ገበረትካ ዘጓል ዝደልያ ዘለኻ ዓዜብ ከዓ ንስኻ ትፈልጣ ኣነ ፈልጣ ኩሉ ተጋዳላይ ናይ ዝሓይሊ እዚ ይፈልጣ ካብተን ኣለዋና ኢልና ንምክሓለን ደቂ ኣንስትዮን ሓንቲ ስለ ዝኾነት ንኣኻ ኮነ ኢላ ከተፀልምን ከተኽፍን ትብገሰባ ኣይኮነት ንኣዜብ ፍለጣይ ትፍለጣ ንዓየ ግድሰንን እዩ ኣዜብ ንስኻ ብዝደለኻይ መንገዲ ግለፃ ኣነ ግናታ መግለጽ ኣለኒ ኣዜብ ሓንቲ ሓሳዊት መባፃፅሒት ዘረባ ምዃና ጥራይ ዝፈልጥ እምባ በልድሓን በዓል ከምዚ ዓይነት ኣርኣያ እንድሕር ዳ ኾንካ ንኹላትና ዝዓርቕ ሕጋዊ መንገዲ ስለ ዘሎ ብኡ ጥራይ ተመሪሕና ከይልና ናይ ክልተ ይኹን ጉዳይ ከዓ ክሳብ ተራዚና ፍታሕ ንገብረሉ ካብዛ ሰዓት እዚኣ ትሒዛ ኣዜብ ኣብ ቀዳመይቲ ጋንታ ተቐይራና ቀዳመይቲ ጋንታ ገዲፍካ ቀዳመይቲ ቦጠሎ ንሳግራ ዓይነት ሰይጣን ይሰይርዎ ዘሎ እዚ